ከም ፕሮፌሰር ክሓተካ ሕጂ፣ ብዙሓት ኣብ ዩኒቨርሲቲ መማህራን መንፈሳውያን ካብ ህዝብና ኣይፈልጥን። ብዙሕ ዓመት ድማ ኣብ ዩኒቨርሲቲ ምሂርካ ኣለኻ። ብዙሕ ድማ ተማሂርካ ኢኻ። ኣድላይ ድዩ ሓደ ሰብ ክምሃር ቴዎሎጂ? ትምህርቲ ኣብዚ ስራሕ ናይ ኣምላኽ ኣገዳሲ እዩ። እቲ መጀመርያ ፓስተር ኮይነ ኣብ ኣዲስ ኣበባ ክሰርሕ ከለኹ፣ እቲ ናይ ስጋዊ ትምህርቲ ባቸለርስ ዲግሪ ደኣ እዩ ነይሩኒ እምበር፣ ብናይ መንፈሳዊ ምንም ዓይነት ትምህርቲ ኣይነበረንን። ሕጂ ዳርጋ እቲ 10 ዓመት ክምህር ከለኹ፣ ልክዕ እዚ ናይ ICI ናይ ኮረስፖንደንስ ትምህርትታት ሽዑ ነይሩ ኣዲስ ኣበባ፣ ንሱ እናገበርና ኣብኡ እዋሳእ ነይረ ማለት እዩ። ቁሩብ ክረክብ፣ ትምህርቲ ክረክብ ብምባል እዩ። ግን ኣየዕግበንን ነይሩ ንሱ። ካብኡ ተላዕለ ከዓ ብድሕሪኡ ትምህርቲ ይቕፅል ኣለኒ ኢለ፣ ከምቲ ቅድሚ ሕጂ እተዛረብክዎ፣ ብግዜ ናይ ደርግ እኳ ተፈቒዱለይ ንኬንያ በቃ ሳይ ዝኸድኩ። ስለዚ ትምህርቲ ሲ ኣገዳሲ እዩ። ገዛ ርእሱ መፅሓፍ ቅዱስ እኮ ኣመፃፅኡ ኾነ፣ ኣፀሓሕፍኡ ኾነ ታሪኻዊ ድሕረ ባይታ ኣለዎ። ታሪኽ እኮ ኣለና። ስቕ ኢሉ ኣብ ባዶ ባቃ ሳይ ተፈፀመ ዝመፀ ኣይኮነን። ስለዚ ከመይ ኢሉ ይመፅኡ? ንመፅሓፍ ቅዱስ ገዛ ርእሱ እውን ባቃ ክትትርጉሞ፣ ብኸመይ ትርድኦ፣ ብኸመይ ትትርጉሞ ኣገዳሲ እዩ። ጎይታና የሱስ ክርስቶስ እቲ ናይ ሕጊ ምሁር መፂኡ ምስ ሓተቶ፣ ካብተን ትእዛዛት ሲ ኣየነይቲ እያ እታ ዝዓበየት ኢሉ ባቃ ሳይ ምስ ሓተቶ፣ ጎይታና የሱስ ክርስቶስ እንታይ ተንብብ ኣለኻ? ከመይ ከ ተንብቦ ኣለኻ? ኢሉ ሓቲትዎ። ስለዚ ምንባብ ጥራይ ዘይኮነስ ተንብቦስ ከመይ ትርድኦ፣ ከመይ ተስተውዕሎ፣ ከመይ ጌርካ ትትርጉሞ ኣዝዩ ወሳኒ እዩ። ንቃል ኣምላኽ ብግቡእ ክንትርጉሞ መታን ክንክእል፣ ብግቡእ ተርጉምና ገዛእ ርእስና ተረዲእናዮ፣ ኣኾምሲዕናዮ ከኣ ንህዝቢ ኣምላኽ ከነመሓላልፎ መታን ክንክእል፣ ንዝመጽእ ወለዶ እውን ከነመሓላልፎ መታን ክንክእል ትምህርቲ ወሳኒ እዩ። ንቃል ኣምላኽ ብዝግባእ ክንመሃሮን ከነስተውዕሎን መታን ክንክእል። ሕጂ ኣብዚ ዝነበርኩሉ ዩኒቨርሲቲ ተማሂረ፣ ባችለርስ ምስ ረኸብኩ ሓደ ዓመት መምህር ኮይነ፣ እንደገና ቀጺለ መጺኻ ክትምህረልና ኢና ስለ ዝበሉኒ PhD ሒዘ እውን ተመሊሸ። 23 ዓመት ምሂረ። ብዙሓት ኣፍሪቃውያን ናብኡ ፓስቶራት ድዮም፣ መማህራን ናይ ባይብል ኮሌጅ ድዮም፣ ዋላ ኣብ ናይ ዓለም እውን ምሁራት ኮይኖም ክሳብ PhD ዘለዎም ቴዎሎጂካል በቃ ትምህርቲ ኣገዳሲ ምዃኑ ስለ ተረድእዎ ክርስትያናት ኮይኖም ከገልግሉ ኣብ ቤተ ክርስትያኖም ይመሃሩ ነይሮም ኣብኡ። ብዙሓት ከዓ ፈርዮም ማለት እዩ። ስለዚ ቤተ ክርስትያን ከዓኒ ከም ዝኣመስሉ ብዙሓት ምሁራት ኣገልገልቲ ክትረክብ ክኢላ፣ ስራሕ ኣምላኽ ከዓ ብኡ መጠን እናሰፍሐን እናደልደለን እናዓዘዘን ክኸይድ ክኢሉ ማለት እዩ። እግዚኣብሔር ዝተመስገነ ይኹን። ትምህርቲ ኣገዳሲ እዩ። እዛ ዝጠቐስካያ ሕጂ፣ ቅድሜናስ ብዙሓት ተርጊሞሞ እንድዮም። ኣነ ካብ ናቶም ምስቲ ናቶም ዝጋጮ ወይ ምስቲ ናቶም ዘይከይድ ዓይነት ትርጉም ክትርጉሞ ክእል ዶ ባዕለይ ከጽንዕ ከሎ? ከምቲ ኣቐዲመ ዝበልኩ ቃል ኣምላኽ ሰፊሕ እንድዩ። ታሪኻዊ ድሕረ ባይታ ኣለዎ። እቲ ናይ ኣምላኽ ሰብ ነቢይ ድዩ ወይስ ሃዋርያ ነቲ ቃል ኣምላኽ ክዛረብ ከሎ ታሪኻዊ ድሕረ ባይታ ኣለዎ። ነቲ ሽዑ ዝነበረ ህዝቢ፣ ነቲ ሽዑ ዝነበረ ባህሊ፣ ካልቸር፣ ኣብቲ ንሱ ዝነበሮ ኩነታት ይዛረብ። ስለዚ ሲ እቲ ሽዑኡ ንኦም እተባህለን እተዘርበን ንዓና ኸ ሕጂ እንታይ ይብለና? ክንርድኦን ከነስተውዕሎን መታን ክንክእል፣ ንመጽሓፍ ቅዱስና ብግቡእ ክንትርጉሞ፣ ብግቡእ ከነስተውዕሎ፣ ብግቡእ እንታይ ይብል ኣሎ ኢልና ተረዲእና ክንሕዞ፣ ንገዛእ ርእስና ኮነ ነቲ ነገልግሎ ህዝቢ፣ ትምህርቲ ኣዝዩ ወሳኒ ከም ምዃኑ ክጸቕጠሉ ይደሊ። ኣብ ልዕሊኡ እውን ነቲ መጽሓፍ ቅዱስ ከምቲ ዝበልኮ ምስቲ ታሪኽ፣ ምስቲ ባህሊ፣ ምስቲ ካልቸር ኣተሓሒዝካ፣ ሕጂ ኸ ኣብዚ ናህና ግዜን ኣብዚ ናህና እዋንን ከመይ ጌርና እዋናዊ ንገብሮ፣ ነቲ ሕጂ ዘሎ ወለዶ ከም ዝዛረብ፣ እቲ ሓቁ ከይገደፍና፣ ከይሰሓትና ሲ፣ ከመይ ጌርና ክርድኦ ብዝኽእል መገዲ፣ ከስተውዕሎ ብዝኽእል መገዲ ከነቕርበሉ ንኽእል ዝብል ሕቶ ኣንቂልና፣ እንተ ደኣ ከምኡ ክንገብር ክንክእል ኮይንና ሲ፣ ትምህርቲ ኣዝዩ ኣገዳሲ እዩ። ስለዚ ሲ ክንትርጉሞ ከለና መጽሓፍ ቅዱስ ባጋና ኣብ ባዶ ኣይኮንና ንትርጉሞ። ኣቦታት ናይ ቤተ ክርስቲያን ካብቲ መጀመርያ መጽሓፍ ቅዱስ ዝተጻሕፈሉ ብሉይ ኪዳን ድዩ ሓድሽ ኪዳን ድዩ፣ ብድሕሪኡ ናብ ታሪኽ ናይ ቤተ ክርስቲያን ብዙሓት ናይ ኣምላኽ ሰባት ኣቦታት መንፈሳውያን ሰባት ኣኾምሲዖም እዮም፣ ተዛሪቦምሉ እዮም፣ ጽሒፎም እዮም። ስለዚ እቲ ዝሓለፈ ከመይ ገይሮም ተረዲኦሞ ስቕ ኢልና ክንገድፎ ይንኽእል ኢና፣ ክንሕዞ ክንክእል ኣሎና። ስለዚ ግድን ክንመሃር ኣሎና። እቲ መጽሓፍ ቅዱስ ሲ ኣብ ታሪኽ ናይ ቤተ ክርስቲያን ብኸመይ ይትርጎም ነይሩ? ወንጌላት ድዩ ዋላ መልእኽትታት ናይ ሃዋርያት ድዩ ዋላ ራእይ ዮሃንስ ድዩ፣ ከመይ ገይሮም ትርጉሞ ነይሮም? ተተሓሒዙ ሕጂ ኸዓ ንኣና ንሱ እንታይ ይብለና? ምስዚ ኩነታትና ኣተሓሒዝና ኸኒ ብኸመይ ንርድኦ ሕጂ ምስቲ ኩነታትና? ነዚ ኩሉ ባቃሳ ክንገብር ክንክእል ሲ ኣብ ልዕሊ እቲ መሪሕነት ናይ ብሩኽ መንፈስ ቅዱስ ክንመሃር ከነጋናዝብ ክንክእል ኣዝዩ ኣገዳሲ እዩ። እዚ ምስ እንገብር እዩ ንገዛእ ርእስና ተሃኒጽና ንህዝቢ ኣምላኽ ከኣኒ በቲ ቃል ኣምላኽ ከም ዝግባእ ክንሃንጾን ክንምግቦን እንኽእል። ብጣዕሚ ንሕና ኣይኮንና ናይ መጀመርያ ተርጎምቲ። ንሕና ኣይኮንና። ሕጂ ቅድሜናስ ብዙሓት ተርጊሞሞ እንዲዮም። ተርጊሞሞ፣ እዋ። ምስ ናቶም ክቃነ ክኽእል ኣሎ፣ ክኽእል ሓደ ኣለዎ። ክኸውን ክኽእል ኣሎ። ንምሳሌ ኣብዚ ቴዎሎጂ ትምህርዎ ሲ እንታይ እንታይ ትምህርትታት ኣሎ? ረዚን ኣዝዩ ኣድላይ ትብሎ እንታይ እንታይ ዓይነት ነይሩ? ኣብ ናይ ቴዎሎጂ ክትመሃር ከለኻ ኣብ ናይ ገዛእ ርእሱ እቲ መጽሓፍ ቅዱስ ገዛእ ርእሱ ብሉይ ኪዳን ድዩ ሓድሽ ኪዳን ድዩ፣ ከመይ ኢሉ ከም መጽሓፍ ቅዱስ ኮይኑ ተጠሪዙ ታሪኽ ኣለዎ ገዛእ ርእሱ። ንምሳሌ እቲ 39 መጽሓፍቲ ናይ ብሉይ ኪዳን ናይ እብራውያን ናይ እስራኤላውያን መጽሓፍ ቅዱስ ተባሂሉ ይጽዋዕ። ታሪኽ ኣለዎ ገዛእ ርእሱ። ድሓር ከኣ እቲ ሓድሽ ኪዳን 27 መጽሓፍቲ ከኣኒ ጎይታና የሱስ ክርስቶስ መጺኡ ወንጌል ምስ መሃረ፣ ሃዋርያት ከኣ ምስ መሃሩ ተጠሪዙ ከኣ ንሱ 27 66 መጽሓፍቲ ታሪኽ ኣለዎ። ስለዚ እዚ ንኽትፈልጥ ታሪኹ ገዛእ ርእሱ በቃ ኣገዳሲ እዩ። ድሓር ከኣ ንኡ ኣብኡ ኣቲኻ እውን እንታይ ይብል ኣሎ ኢልካ ከተኸምስዖ ከምቲ ዝበልናዮ ቤተ ክርስቲያን ብኸመይ ትትርጉሞን ትርድኦን ነይራ ኢልካ ክትርዳእ ክትክእል። መጀመርያ እቲ ሄርሜኒቲክስ ወይ ከዓ ኢንተርፕሪቴሽን ኦፍ ዘ ባይብል ዝበሃል ገዛእ ርእሱ ዝኸኣለ ትምህርቲ ኣሎ። ወሳኒ እዩ እዚ። ሕጂ መጽሓፍ ቅዱስ መምርሒና ስለ ዝኾነ፣ ቃልካ ንእግረይ መብራህቲ መገደይ ከዓ ብርሃን እዩ ስለ ዝበለት ናይ ኣምላኽ ሰብ መምርሒና ንሱ ስለ ዝኾነ፣ ቃል ኣምላኽ ካብ ክልተ ዝኣፉ ሰይፊ ዝበልሕ እዩ ኢሉ ተዛሪቦ። ኣብ ውሽጢ ኣትዩ ይሰርጽ። ስለዚ እቲ ቃል ኣምላኽ ወሳኒ ስለ ዝኾነ ንህይወትናን ንኣገልግሎትናን፣ ሕጂ ከመይ ጌርና ንርድኦ፣ ከመይ ጌርና ንትርጉሞ ክንፈልጥ ኣገዳሲ እዩ። ስለዚ ሄርሜኒቲክስ ወይ ከዓ እዚ ባይብል ኢንተርፕሪቴሽን ዝበሃል ትምህርቲ ኣሎ፣ ኣዝዩ ኣገዳሲ። ከምቲ ኣቐዲመ ዝበልክዎ ድሕረ ባይታ፣ ታሪኻዊ ድሕረ ባይታ ኣለዎ፣ ታሪኻዊ ድሕረ ባይታ ኣለዎ። እቲ ጂኦግራፊ ከይተረፈ ባቃኖ ኣምር ዝህበካ ኩነታት ኣለዎ። ስለዚ ነዚ ኩሉ ባቃ ሳይ ክትፈልጥ ክትክእልሲ ብስሩዕ መገዲ ክትመሃሮ ኣገዳሲ እዩ። ብስሩዕ መገዲ ምስ ተምሃርካ ከዓኒ ንገዛእ ርእስኻ ተመጊብካ ንህዝቢ ኣምላኽ እውን ባቃ ሳይ ክትምግብ ትኽእል። ስለዚ ሄርሜኒቲክስ ትርጉም መጽሓፍ ቅዱስ ማለት እዩ። ከመይ ጌርካ ትርጉሞ፣ ኢንተርፕሪቴሽን ኦፍ ዘ ባይብል ኣዝዩ ወሳኒ ትምህርቲ እዩ። ሆሚሌቲክስ ዝበሃል ትምህርቲ እውን ኣሎ። ኣቀራርባ ናይ ስብከት፣ ስቕ ኢልካ ከም ዘረባ ጥራይ ባቃ ከም ተራ ዘረባ ከተቕርቦ ዘይኮነሲ ኣብ ቅድሚ ኣምላኽ፣ ኣብ ቅድሚ ህዝቢ ኣምላኽ ቀሪብካ ብኸመይ ዝኣምሰለ ስሩዕ መገዲ ተቕርቦ፣ መእተዊ ጌርካ፣ ዳሕራይ እውን ነጥብታት ባቃ ሳይ ሰሪዕካ፣ እቲ መሰረት ጌርካዮ ጽሑፍ ሰሪዕካ ኣቕሪብካ፣ ብድሕሪኡ ከመይ ጌርካ ትብድሆ ነቲ ዝሰምዕ ዘሎ ህዝቢ መታን ኣብ ውሳኔ ክበጽሕ፣ መታን ባቃኖ ስጉምቲ ክወስድ። እዚ እውን ገዛእ ርእሱ ሆሚሌቲክስ ናይ ስብከት ኣቀራርባን ከመይ ጌርካ ከም ተዳሉን ከመይ ጌርካ ከዓኒ ደሊቨር ከም ትገብሮ ንህዝቢ ኣምላኽ ከም ተቕርቦን፣ እዚ ገዛእ ርእሱ ዝኸኣለ ባቃ ሳይ ትምህርቲ ኣለዎ። ብሓፈሽኡ ካልእ እውን ባቃ ስነ መለኮታዊ ትምህርቲ ካብቲ መጽሓፍ ቅዱስ እንህቦ ነገራት ብዛዕባ ፍጥረት፣ ድሕነት፣ ከምቲ ቃል ኣምላኽ ካዛ ዝህበና፣ ብዛዕባ ቤተ ክርስቲያን፣ ብዛዕባ ታሪኽ ናይ ቤተ ክርስቲያን፣ ብዛዕባ መጻኢ ግዜ፣ ምስ ዳንኤል ኣተሓሒዝካ፣ ራእይ ዮሃንስ ኣተሓሒዝካ፣ መጻኢ ግዜ፣ እዚ ኩሉ ባቃ ሳይ ኣብኡ ተሓቂፉ ስለ ዘሎ፣ ነዚ ብመስርዑ፣ በብተርኡ ብመስርዑ ከተቕርቦን ንህዝቢ ኣምላኽ ክትምግቦን ክትክእል ትምህርቲ ኣዝዩ ወሳኒ እዩ። መጽሓፍ ቅዱስ ገዛእ ርእሱ ላይብረሪ እዩ፣ ሃብታም ሃብታም ላይብረሪ እዩ መጽሓፍ ቅዱስ ገዛእ ርእሱ። ስለዚ ብትምህርቲ ተዘይኮይኑ ስቕ ኢልና ዝንጥል ዝንጥል ኣቢልና ክሳብ ክንገብሮ ንኽእል። ኣነ ንገዛእ ርእሰይ በቲ ንኣይ ተረድኣኒ፣ ኣነ ብዝፈለጥክዎ ገዛእ ርእሰይ ክምህረሉ ክእል ኢልና እንኸዶ ነገር ኣይኮነን። ግድን ክንመሃር፣ ቅድሚ ሕጂ ዘሎ ታሪኽ እንታይ ይብለና፣ ናይ ቤተ ክርስቲያን ኣተራጎማ ናይ መጽሓፍ ቅዱስ፣ ሕጂ ኸ ንኣና እንታይ ይብለና ንሱ፣ እንታይ ተፈለየ በቃ ምርዳእ ንውስኸሉ ሕጂ ምስ ዘበንና፣ ምስ ተመኩሮና፣ ምስቲ ኩሉ ናይ ቤተ ክርስቲያን ታሪኽ ኣተሓሒዝና፣ ነዚ ኩሉ ኣገናዚብና፣ ኣቃሚምና፣ ከምቲ ኣምላኽ ዝደልዮ፣ ንገዛእ ርእሳ እውን ጥዑይ መግቢ ክንምገብ፣ ንኻልኦት እውን ህያው ዝኾነ ጥዑይ መግቢ ክንምገብ ክንክእል፣ ትምህርቲ ኣዝዩ ወሳንን ኣድላይን ከም ምዃኑ እየ ዝጸቕጠሉ። ካብ ገዛእ ርእሰይ ተመክሮ፣ እቲ ተማሃርክዎ ድዩ፣ እቲ ዝመሃርክዎ ድዩ፣ እቲ ተረኽበ ፍረ ድዩ፣ እግዚኣብሔር ይመስገን፣ ኣብ ሙሉእ ኣፍሪቃ ኣብቲ ዝመሃርኩሉ ሕጂ ካብ ሙሉእ ኣፍሪቃ እዮም ዝመጹ ነይሮም። ሚስዮናውያን ከይተረፉ ጸዓዱ ካብ ኣሜሪካ ድዩ፣ ካብ ዓዲ እንግሊዝ፣ ካብ ኣውስትራልያ፣ ኣብቲ ቤት ትምህርትና እናመጹ ይመሃሩ ነይሮም። ምኽንያቱ ተማሂሮም ሲ ኣብቲ ኮንቴክስት፣ ኣብቲ ካልቸር ተማሂሮም ሲ ኣብኡ ኣብ ኣፍሪቃ ሚስዮናውያን ክኾኑ ዝሓስቡ ስለ ዝነበሩ፣ ኣባና ተማሂሮም ኣብ ኣፍሪቃ ሚስዮናውያን መታን ክኾኑ ኣብኡ መጺኦም ይመሃሩ ነይሮም፣ ምስቲ ኮንቴክስት ኣተሓሒዞም። ስለዚ ምስቲ ባህሊ ናይቲ ህዝቢ፣ ምስቲ ልማድ ናይቲ ህዝቢ ኣወሃሂድካ ክትምህሮ ከለኻ፣ እቲ ህዝቢ ናቱ ገብሮ እምበር ናይ ጓና ኣይከውንን። ብዙሕ ግዜ ኣብዚ ናይ ኣፍሪቃ፣ በቃ፣ ኣብቲ ንምህረሉ ዝነበርኩ ትምህርቲ፣ እቲ ታሪክ ክትሪኦ ከለኻ፣ እዚ መጽሓፍ ቅዱስ፣ እዚ ናይ ሚስዮናዊ ዕዮ ምስቲ ናይ ግዝኣት ናይ ምዕራባውያን ተተሓሒዙ ዝመጸ እዩ፣ ተጻዒኑ ዝመጸ እዩ ኢሎም ንሓንሳብ እቶም ክወቕሱ ዝደልዩ፣ እዚ ናይ ጸዓዱ ሃይማኖት፣ መጽሓፍ ቅዱስ ሃይማኖት እምበር፣ ንኣና ናይ ባህልና በቃ ኣይኮነን ኢሎም ከወግንዎ ይፍትኑ። እንተኾነ ግና ካብ ትምህርቲ ተላዕለ፣ እቶም ምሁራት ክርስትያናት ምስቲ ባህሊ ናይቲ ህዝቢ ኣተሓሒዞም ነቲ ካልቸር ናይ ምዕራባውያን ነጺልካ፣ እቲ ጽሩይ መጽሓፍ ቅዱስ ኣብቲ ባህሊ ተኺልካ ናቶም ክገብርዎ ዘኽእለካ እዚ ከም ዝኣምሰለ ትምህርቲ ክህሉ እንከሎ እዩ እሞ፣ ትምህርቲ ኣዚና ክንደልዮን ክንብህጎን ይግብኣና፣ ንህይወትና፣ ንኣገልግሎትና፣ ንበረኸት ህዝቢ ኣምላኽ። ብጣዕሚ ሃብታም ዝኾነ ነገር ኢኻ ትምህረና ዘለኻ፣ ዝጠቅም ነገር። እቲ መደብ ቅድሚ ምውዳእና፣ ምናልባት ኣብ ልብኻ ዝስምዓካ፣ ንህዝብኻ ክትብሎ ትደሊ፣ በዚ ዕድል እዚ እንታይ ኣሎ? ገለ ነገር ኣብ ልብኻ እንተሎ፣ ኣነ ካብ ዝሓተትኩኻ ዘይኮነስ፣ ካልእ ክትብለና ትደሊ ነገር እንተሎካ፣ ኢላ ክትብል። ኣመስግን ስለዚ ዕድል እዚ፣ ስለዚ ከም ዝኣመሰለ ዝርርብ፣ ንኣና ጥራይ ዘይኮነ፣ ንቤተ ክርስቲያን ናይ ጎይታ ዝጠቅም፣ ዝረብሕ፣ ንኣገልገልቲ፣ ንምእመናን ዝረብሕ፣ ዝጠቅም፣ ከመይ ጌርና እውን ንህዝብናን ንሃገርናን ረብሓ ክንከውን ከም እንኽእል ዝሕብር። ስለዚ ዕድል እዚ ብሓቂ ካብ ልበይ ከመስግን እደሊ። ብፍላይ ከምቲ ክንዛረቦ ዝጸናሕና፣ እቲ ዝያዳ ኣብ ልብና፣ ኣብ ሓሳብና ዘሎ ከቢድ ጾር ብዛዕባ ቤተ ክርስቲያን እንድዩ። እታ ኣካል ዝኾነት ቤተ ክርስቲያን፣ እቲ ንሪኦ ዘለና ምፍሕፋሓት፣ እቲ ንሪኦ ዘለና ምፍንጫላት፣ እቲ ንሪኦ ዘለና ምፍልላያት ኣብታ ኣካሉ፣ ተጠሚርና ሓደ ኮይንና፣ ኣብታ ኣካል ናይ ጎይታና የሱስ ክርስቶስ ተሰኹዒና ክንዓዪ፣ ከነገልግል ስለ ዘይከኣልና፣ ንህዝብና ከይተረፈ እውን ንጎድኦ ኣለና። እቲ ዝግባእ ኣገልግሎት በቃ ክንህቦ ኣይከኣልናን። ኣይ፣ እዚኣቶም ደኣ እናበሉ፣ ኣብ ምንሻውን ምቅላልን ክኣትዉ ንገብሮም ኣለና። ስለዚ እቲ ስምረት ናይ ህዝቢ ኣምላኽ፣ እቲ ሓድነት ሕብረት ናይ ቤተ ክርስቲያን፣ ጎይታና የሱስ ክርስቶስ ሓንቲ ቤተ ክርስቲያን ጥራይ እያ ዘላቶ። እግዚኣብሔር ዝተመስገነ ይኹን። ሓንቲ ቤተ ክርስቲያን፣ እታ ብደሙ ዝዓደጋ፣ ንሱ ኸኣ ርእሲ ዝኾነላ ሓንቲ ቤተ ክርስቲያን እያ ዘላቶ። ጎይታ ኸኣ ነቶም ናቱ ይፈልጦም እዩ። ነቶም ናቱ ይፈልጦም እዩ። ስለዚ ነዛ ኣካሉ ዝኾነት ማሕበር፣ ሕብረታ፣ ሓድነታ ሓብሒብና፣ ንዓለም ከኣ ብኸም ዝኣመሰለ ስምረትን ሓድነትን ክንምስክረሉ ክንክእል፣ እዚ ከም ዝኣመሰለ ሓድነት ናይ ህዝቢ ኣምላኽ፣ እዚ ከም ዝኣመሰለ ምሕብሓብ ናይቲ ብጎይታ ዘለና ሓድነት ከነቕልበሉ ይግባእ። ብዙሕ ግዜ ኣብ ኣእምሮይ ዝመጽእ ነገር እዩ። ከነቕልበሉ ይግባእ። ምፍንጫል ዘይኮነስ፣ ነናተይ ባቃሳይ ጎጆ፣ ነናተይ ኪዮስክ ድኳን ምስራሕ ዘይኮነሲ፣ ኣብቲ ኣካሉ፣ ኣብ ኣካሉ ሓንቲ እያ። ስለዚ እዚ ሕብረት እዚ ኣጸቢቕና ባቃ ክንዓየሉን ክንስጉመሉን ከም ዝግብኣና፣ ከምቲ ሃዋርያ ጳውሎስ ኣብቲ ምዕራፍ 4፣ ሓደ መንፈስ፣ ባቃ ነው፣ ሓንቲ ጥምቀት፣ ሓንቲ እምነት፣ ሓደ ጎይታ፣ ሓደ ኣምላኽ፣ ኩሉ ናብ ኩሉ ዝገበረ ሓደ ኣምላኽ፣ ነዚ ሕብረት እዚ ባቃ ነው ብማእሰር ሰላም ጌርኩም ሓልውዎ ከም ዝበለ፣ ነዚ ክንሕሉ እግዚኣብሔር ንኣይን ንኩሉ ኣገልገልትን ክሕግዝ፣ ጸሎተይን ልማነይን እዩ። ምኽንያቱ ሽዑ ኢና ንህዝብና እውን ክንረብሖ ንኽእል። ሽዑ ኢና ነዚ ሕጂ ዘሎ ኩነታት ናይ ህዝብና እውን መፍትሒ ከነምጽእ እንኽእል። ሽዑ ኢና ብሓደ ሓሳብ፣ ብሓደ ኣእምሮ ናብ ኣምላኽና ቀሪብና ክንጽሊ ንኽእል። ሽዑ እዩ ኸዓ ጎይታ፣ ኣብ መንጎኹም ኮይነ ክሰርሕ እየ፣ ኣብ መንጎኹም ኣለኹ፣ ኣብ ማእከልኩም ኣለኹ ኢሉ ከዓኒ ህልውንኡ ኣባና ዓዚዙ ንህዝብናን ንዓለምናን ንበረኸት ክገብረና ዝኽእል እሞ፣ እዚ ሓድነት ናይታ ኣካሉ ኣጸቢቕና ክንተግሃሉን ክንስጉመሉን ባቃ ዝግብኣና ነገር ከም ምዃኑ ከተሓሳስብ እደሊ። እግዚኣብሔር ዝተመስገነ ይኹን። ፕሮፌሰር ተወልደ መድህን፣ እዚኣ ክሓልፋ ኣይደለኹን። እሞ እንታይ ንግበር? ሕጂ ተፈላለዩ ደሎ፣ ፋሕ ኢሉ ደሎ ሰብሲ እንታይ ምግበር ምበልካዮ ንሓደ፣ ኣብ ሓደ ዓዲ ሰለስተ ቤተ ክርስቲያናት፣ ኣብ ሓንቲ ንእሽተይ ከተማ እንድሕር ኣሎስ እንታይ ንግበር? እንታይ ምመኸርካና? ከምዛ ኣቐድም ኣቢለ ዘተንባህዋ፣ እቲ መገዲ ናይ ሕብረት፣ ናይ ብሓደ ኮንካ ሰሚርካ፣ ምግልጋል፣ ምዕያይ፣ ከምቲ ዓንተወይ ዝበልክዎ እኮ፣ በቃ፣ ኣነ ኣይኮንኩን በቃ ክረአ ኣብቲ ስራሕ ናይ ኣምላኽ፣ ኣነ ኣይኮንኩን ክረአ ኣብታ ኣካል ናይ ጎይታ ዝኾነት ቤተ ክርስቲያን፣ ንሱ ባዕሉ እቲ ርእሲ፣ እቲ ጎይታ እዩ በቃ ሳይ ክረአ። ስለዚ ነዚ እናሓሰብና፣ ብሓደ ክንዓዪ፣ ብሓደ ከነገልግል ይግባእ። ሕጂ ኣብቲ ናይ ቤተ ክርስቲያን ካብ መጻና፣ ኣብ ኤፌሶን ምዕራፍ 4፣ ጎይታሲ ህያባት ሂቡ፣ ናይ ሰባት ህያባት ሕጂ እቲ ምዕራፍ 4 ዘሎ፣ ገሊኦም ሃዋርያት፣ ገሊኦም ነቢያት፣ ገሊኦም ወንጌላውያን፣ ገሊኦም መማህራንን ጓሶትን ሂቡ ነታ ቤተ ክርስቲያን። እዚ ህያብ እዚ ዝሃበ ኸዓ እንታይ እዩ? በቲ ኣገልግሎቶም፣ ነታ ኣካሉ ዝኾነት ቤተ ክርስቲያን ሃኒጾም፣ ንሳ ኸዓ ከተገልግል፣ እታ ቤተ ክርስቲያን ንኣገልግሎት ከዓ ክትስለፍ። ምኽንያቱ ከምኡ እዩ ዝብል፣ ነቲ ኣገልግሎት ባቃ መታን ምልእትን ብቕዕትን ኮይና ክትርከብ እዚ ውህበታት እዚ ሂቡ። ስለዚ እቲ ኣገልግሎት ተዋሂቡና ዘሎ፣ ነታ ኣካሉ ዝኾነት ቤተ ክርስቲያን ሃኒጽናን ሓብሒብናን፣ ንሳ ኸዓ ንኣገልግሎት ተዓጢቓ ብሓይሊ፣ ብስልጣን ናይቲ ብሩኽ መንፈስ ቅዱስ ክትዓዪ መታን ክትክእል። ሕጂ እንታይ እዩ? ኣብቲ ርእሲ ዝኾነ ክርስቶስ መታን ክንዓቢ፣ በቲ ዘሎ ጅማት ኢሉ፣ መተኣሳሰሪ ኢሉ ገሊጽዎ ዘሎ፣ ተተሓሒዝና፣ ተኣሳሲርና፣ ኣብቲ ርእሲ ዝኾነ ክርስቶስ መታን ክንዓብሲ፣ ነዚ ኣገልግሎት እዚ ክንተግሃሉ ይግብኣና እዩ። ስለዚ ኣብ ናተይ ናትካ ዘይኮነሲ፣ ጎይታ ክኸብር፣ እታ ንሱ ርእሲ ዝኾነላ ቤተ ክርስቲያኑ ከዓኒ መታን ብዝግባእ ተዓጢቓ ንኣገልግሎት፣ ነቲ ስራሕ ናይ ኣገልግሎት፣ ክትተግህ፣ ንሕና ኣገልገልቲ ብከም ዝኣምሰለ መገዲ ነቲ ሕብረት ናይ ቤተ ክርስቲያን፣ ነቲ ምድላው ናይ ቤተ ክርስቲያን፣ ነቲ ዕጥቂ ናይ ቤተ ክርስቲያን ከነሀብትሞ ይግብኣና እዩ። እግዚኣብሔር ዝተመስገነ ይኹን። ኣሜን። ብጣዕሚ ብዝገርም ጌርካ ኢኻ ጠቕሊልካያ ትምህርቲ። ምናልባት በዚ ሰዓት እዚ ዝሰምዕ ሓው ሓፍቲ እንተሎ፣ ንጎይታ ከነገልግል ኢልና ዝተማቒልና ኣይዋፅን እዩ፣ ኣይከውንን እዩ። እቲ ሓቂ ትሕት ኢልና ንጎይታ ከነኽብሮ፣ እቲ ፍቓዱ፣ እቲ ዕላሙ፣ ከነገልግል እንድዩ። ምናልባት ተፈላለና እንተለና እውን ተመሊስና ብፍቕርና ንልለየሉ መንገዲ ክህልወና፣ ንተዓረቐሉ፣ ንሓብረሉ። እዚ ሲ በዚ ትምህርቲ እዚ ካብ ዝተመክሮኻ ዘካፈልካና ከምዚ ክንገብር ከም ዝግባእ ኢኻ ነጊርካና። እግዚኣብሔር ኣምላኽ ዝተመስገነ ይኹን። ከምዚ ኢልካ ንስኻ ድማ ግዜ ወሲድካ ስለ ዝመጻኻ እግዚኣብሔር ይባርኽካ። ትገብሮ ኣገልግሎት ኩሉ ደስ እዩ ድብለኒ። ክሪኦ ከለኹ ብዙሕ ትዓይ ኣለኻ። ገና ብዙሕ መጻሕፍቲ ጽበ ኢለካ። ብዙሕ ነገራት ኣሎካ ኣብ ውሽጥኻ ብዙሕ ትገብሮ እሞ፣ ስሊኡ ንእግዚኣብሔር ኣምላኽ ነመስግን። ብጣዕሚ የቐንየልና። ጎይታ ይባርኽካ። እግዚኣብሔር ዝተመስገነ ይኹን። ኣነ እውን ብዙሕ ኣመስግን ኣለኹ ስለ ዝተዋህበኒ መድረኽን ዕድልን። ጎይታ ይባረኽ። ኣሜን።